مرحبا يا حواتي عزيز اللهم سلام كتلو لي تسفاي قبر بزحات حواتنا زي فرمو كونترات ገንዘብ ይወስዱሎም ገሊኦም ትካላት ማለት እዩ ጭራስ ዘይፈርሞ ዘይፈልጥዎም ትካላት እዚ ከዓ ብዙሕ ግዜ ብምንታይ ዝፍፀም ኦንላይን ገለመለ እቲ ናትኩም ዳታ እንድሕር ኣብኡ ሓዲግኩሞ ሽዑ ፊሽንግ ዝበሃል ኣሎ ብከምኡ ድዮም ዝረኽቦ ወይ ብካልእ መገዲ ከማን ክረኽቦ ይኽእሉ እዮም ኤኒዌይ እሳቶም ከምዚ ፍቃደኛ ከም ዝኾንካ ኢሎም ይወስዱ ኣለዉ ማለት እዩ ብዙሓት ኣሕዋትና ከዓነ ኣየስተብህሉልን እዮም ካብቲ ናቶም ባንክ ከም ዝውሰድ ዘሎ ገንዘብ እቲ ስቴትመንት ኦፍ ኣካውንት እቲ ወረቐት ወርሓዊ ዝመፀካ ካብ ናትካ ባንክ ብጃኹም ከም ዶኩመንት ኣቕምጥዎ ንዝኾነ የድልየካ እዩ ከማን ኣገዳሲ እዩ ክተቐምጥዎ ዝኾነ ዕዳ ከማን ድሕሪ ክንደይ ፅሒፎምልካ ክንዲዚ ዕዳ ኣለካ ኢሎምካ እሱኢታት እንድሕር ዘይብልካ ኦፍኮርስ ነቲ ናትካ ባንክ ትሓቶ ትኽእል ኢኻ ግን ገሊኦም ባንክ ከማን ንከምኡ የኽፍሉካ እዮም ድሕሪ ነዊሕ ዓመታት ድሕሪ ኮይኑ ከማን ያ ክብድ ዝበለ እዩ ወይ ባንክ ቀይርካ ትኸውን ክሳብ ሽዑኡ ብሓፂሩ ክብለኩም ዝደሊ ከም ዶኩመንት ሓዝዎ እቲ ወረቃቅቲ ኣገዳሲ እዩ ኣብ ክንደይ ሰባት ብከምኡ ፀገም ከማን ክንረትዖም ዘይንኽእለሉ ምክንያት ኣሎ ስለዚ እንታይ ከዓ ክብለኩም ዝደሊ ኩሉ ግዜ እንድሕር እቲ ኮንትራት ናይ ብሓቂ ውዕል ዘይገበርካ ምስኦም ትካል ብዙሕ ግዜ ከማን እቲኦም ገንዘብካ ዝወስዱ ኣብ ወፃኢ እዮም ዘለው ግን ብጠቕላላ ክንብሎ ንኽእል ክሳብ 8 ሰሙን ግዜ ኣለካ ነቲ ኣብ ባንክ ናትካ እዚኦም ሰባት እዚኦም 2 ወርሒ ማለት እዩ ምዚኦም ትካላ ወላ ሓደ ክስታ የብለይን እቲ ገንዘበይ ትመልስዎ ክመልስዎ ከዓ ኣለዎም እቲኦም ባንክ ናትካ ገሊኦም በቃ ድሓን ሕጂ ኣይወስዱልካን እዮም ግን ድሓን ይብሉካ ግን ኖርማል ኖኖ ክትመልሱለይ ይደልየ ክትብሎም ትኽእል ኢኻ ብርከ ኣብ ኤውሮጳ ያ ነዊሕ ገይሩ እቲ ሕጊ ኣብ ሙሉእ ኤውሮጳ እዩ እዚ ከዓ ባይ ዘ ወይ ሴፓ ማንዴት ዘለዎ እዚ ሕጊ ኣብ ኩሉ ሓደ እዩ ካብ ሴፓ ወፃኢ ዝኾነ ከዓኒ ፍሉይ ይኸውን ናይ ሴፓ ማንዴት ግን ርግፀኛ ክሳብ 8 ሰሙን ክትመልሶ ትኽእል ኢኻ ትገንዘብካ ብዘይ እንድሕር ኮንትራት ዘይብልካ እቲኦም ገዛ ከዓ ዘይትፈልጦም ኮንካ ቅድሚ ኩሉ ክትሓቶም ክትፍትና ኣለካ ምናልባት ዘይተረዳእካ ኮንትራት ጌርካ ትኸውን መን እዮም እቲኦም ገዛ ኢልካ ደው ኢልካ ክትሓቶም ኣለካ ስለምንታይ ትወስዱ ኣለኹም ገንዘብ ስኢልኩም ጠጠው ከይተብልዎ ከዓ ካልእ ዕዳ ከይመፃኩም እንድሕር ተኻኢሉ ግን ርግፀኛ ኮንካ ሰረቕቲ ምዃኖም ነቲኦም ባንክ ናትካ ክትዛረቦም ፈትን ኦፍኮርስ ነዚ ሓውና እንታይ ኢሎሞ ኖኖ ወላ ሓደ ክንገብር ኣይንኽእል ኢና ግን ግዴታ ክመልስዎ ኣለዎም ባዕሎም ግን ናይ ቲአን 2 ወርሒ ጥራይ እንድሕር ደንጉኻ ድሕሪ ዓመት ርኢኻዮ ናይ 2 ወርሒ ጥራይ እዮም ክመልስዎ ዝኽእሉ ክመልሱልካ ዝኽእሉ ናይ ቅድሚኡ ግዜ ሓሪሩ ኣሎ ማለት እዩ እዚ ከዓ ኣገዳሲ ማለት እዩ እቲ ስቴትመንት ኣካውንት ክትሕዝዎ እቲ ዶኩመንት ናይ ባንክ ናትኩም ቀፃሊ ክትፍትሽዎን